ጓል ትረኽቦ ኣብ ሓቂ ዝተመርኮሰት ትርኻ መበል 19 ክፋል ወትሩ ረቡዕ ጸሓፍን ተራኽን መምህር ደሴ ገብረ ኪዳን ወዲ ሕቡር ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ መበል 18 ክፋል እቲ ወዲን ዮሐና ካብተን መዳቕስታ ጸዊዑ ንገዝኡ ክትመጽእ ከም ዝሓበራን እዋኑ ፍርቅለይቲ ስለ ዝነበረ ዮሐና ምስ መጸቶ ወጢጡ ኣብ ዓራት ኮፍ ከም ዘበላን ዮሐና ውይ ከይትብል ዝረድኣ ሰብ ስለ ዘይነበራ ሓንቲ እንኮ ዝነበረታ ፈጥፈጥ እናበለት ነቲ ወዲ ከም ዝለመነቶን ወዲ ሓይሊ ሓዊሱ ሓፍ ኣቢሉ ኣብ ዓራት ከም ዘደየባን ኣብ ጽሐ ገዲፈኩም ነይረ ሎሚ ድሮ ረብዓ ኺሉ ከዓ መበል 19 ክፋል ትቕጽል ዮሐና ዝንዛሕ ንብዓት እናነበዐት ድልየቱ ብምግባር ከዓ ክብረ ንጽህና ኣሓደጋ ዮሐና ክትጻወሮ ስለ ዘይከኣለት ከርዲዳ ሃልዋታ ኣጥፊኣ ኣብታ ዝነበረታ ፈጥፈጥ እናበለት ብዙሕ ደም ደመየት እሞ እቲ ወዲ ነቲ ደም ሓቢሱ ማይ ኣምጺኡ ሓጺብዋ ንዝተወሰነ ደቓይቕ ሓቒፍዋ ስቕ በለ ዮሐና ሃልዋታ ክፍለጣ ምስ ጀመረ ኩሉ ህይወታ እናዘከረት ሙሉእ ለይቲ ክትበኪ ሓደረት እቲ ወዲ እውን ሽዑስ እቲ ኣረሜናዊ ተግባራቱ ግዲ ተረዲእዎ ሙሉእ ለይቲ ንዮሐና ክእብዳን ከቀባጥረላን ድቃስ ሰለም ከየበለ ከም ዝወገሐ ፀሓይ መሳኩት ጭራኣ ሰዲዳ ሓበረቶም ዮሐና ቀስ ኢላ ተንሲኣ ነቲ ወዲ ገዲፋቶ ናብተን መዳቕስታ ከደት እሞ ብብኽያት ፍግእ ክትብል ደለየት ሓንቲ ብዕድመ ቁሩብ ማይ ስቲ ዘበለት ኩነታት ዮሐና ተረዲእዋ በይና ፍልይ ኣቢላ ኣጆኺ ኩሉ ክሓልፍ እዩ ክሳብ ካብዚኣ ንወፅእ ኩሉ ተፃዊርካ እዩ ኣየ ጓል ትረኽቦ ብሕዋትካን ደቂ ዓድኻን ሲ ብዘይ ድልየት ክንድዚ ውርደት ኢላ ንብዓት ቁርር ኣበለት ዮሐና ናይተይሲ በይኑ እዩ እናበለት መሊሳ ብብኽያት ተነኽነኸት ድሓን ዮሐና ሓብተይ ሕጂ ኮይኑ እዩ እዚ ወዲ ብዘይ ድልየትኪ ድልየቱ ፈጺሙ ኣሎ ሕጂ ካብዛ ቦታ ምእንቲ ክሰደኪ ኩሉ ኣብ ከብድኺ ጌርኪ ተመሳሰልዮ በለታ ትወዲን ዮሐና እናቀባጠረ ምስ ኣረጋግኣ ከም በዓልቲ ቃል ኪዳኑ ኣብ ደስ ዝበሎ ምስ ዮሐና ርክብ ይፍጽም ነበረ ምስግነይቲ ዮሐና ኣማራጺ ስለ ዘይነበራ ጨጓሩ ንታሕቲ ብምግባር ድልየቱ ተማልኣሉ ነበረት ከምዚ እንዳበሉ ከዓ ዳርጋ 3 ወርሒ ዝኸውን ብሓንሳብ ጸንሑ ወዲን ዮሐና ንኻርቱም ክሰዳ ፍጹም ሓሳብ ኣይነበሮን ካብ ዕለታት ሓንቲ ምሸት ዮሐና እትወድን ክጽምዋ ገዛ ዓጽዮም እናዕለሉ ከለዉ ዮሐና ሓደ ነገር ክትብሎ ኢላ ኣነ ኢላ ብሕፍረት ብምጅማር ናይ ኣዴታተይ ካብ ዝመጸኒ ድሮ ወርሒ ይሕሊፈ ኣለኹ እስ ማለት ከዓ ጠኒሰ ኣለኹ ማለት እዩ ኢላ ዓይነ ዓይኑ እናጠመተት በኸየት ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ንሎሚ 19 ክፋል ነዚ ትመስል ኣብዚ እውን ትውድእ ኣብ ዝመጽእ ሰሙን መበል 20 ክፋል ሒዘልኩም ክሳብ ዝመጽእ ከም ትልሙድ ኮመንት ሕቶ ሳብስክራይብ ካባኹም ከድልየኒ እዩ
ቻው ሰናይ ሰሰናዩ